ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል ሻድሻይ ክፋል ኣብ ሓምሻይ ምዕራፍ ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ሻውዓይ ክፋል ሒዘልኩም መጺአ ኣለኹ። ሰናይ ምክትታል ይግበረልና። ኣቐዲመ ግን ንመዘኻኸሪ ካብ ዝሓለፈ ክፋል ውሕድ ከዘኻኽረኩም እየ። ብልክዕ እንታይ ከም ደሰንበደካ ክትነግረኒ ትኽእል ዶ ንፍናን ወደይ? ዊንታ ይፈልጣ እየ። ኣደይ ወላዲት እያ። መራዊት ነብሳ ፈጥፈጥ ክብል ጀመረ። ቢቢን ቅሱንን ተጠማመቱ። ብዓይኖም ገለ ነገር ተረዳድኡ። ቢቢ ተሲኡ፣ ስምዓኒ ዝሓወይ፣ ገዚእኻና ኢኻ ምሽ? ገንዘብ ትሓተና ኣለኻ። እቲኦም ዝኸፍሉ ተውጽኦም፣ እቶም ዘይንኸፍል ከኣ ከም ሲስተምካ ጌርካ ገንዘብካ ተእቱ። እምበር ብዋጋ ክብረት ኣሕዋትና ክትጻወት ኣይነፍቅደልካን ኢና። ቫንዳም ኣብ ጥቓ ቢቢ ነይሩ። ቴሌፎን ኣይተዓጸወትን። ኮኾብ ድማ ትሰምዕ ነይራ። ናይቶም ሰለስተ ሰባት ሽም ኣብ እዝና ጥራይ ኣይኮነን ኣትዩ፣ ኣብ ውሽጣ እውን በጺሑ። ሄርሞን፣ ማዕረግ፣ ቢቢ ጽቡቕ ጌራ ትፈልጠን ኣስማት እየን። ኣብራኻ ፈጥፈጥ ክብል ጀሚሩ። ርእሳ ቀስ ብቐስ ጠለማ። ዝልሓጥ ኢላ ናብ መሬት ወደቐት። ኣብ ዜና በጺሕና ነይርና። ዝቕጽል መበል ሻውዓይ ክፋል ዛንታ ሃይ ስኩል እንታይ ሒዝልና ኣሎ? እስከ ሓቢርና ንከታተል። ሃሎ፣ ሃሎ፣ መን ክብል? ተስፋ ሰማይ በሪኹ፣ ገጻ ፍሽኽታ መሊኡ፣ መን ከም ዝደወለላ ክትፈልጥ ብትሑት ድምጻ ዝሓተተት ሳራ እያ ነይራ። ዶክተር ሻም ድምጺ ሳራ ስምዕ ከብል ኮኾብ ክትወድቕ ምስ ረኣያ ሞባይሉ ደርብዩ ንኮኾብ ኣልዓላ። ሳራ ዝምልሰላ ሰኣነት። ሃሎ፣ ሃሎ፣ መን ክብል? መን እዩ? ካብ ቴሌፎን መልሲ ምስ ሰኣነት ነቲ ኣብ ቅድሚያ ተገቲሩ ዝጽበያ ዝነበረ ቫንዳም ሓተተቶ። ቫንዳም ከም ዘይፈልጦ እዩ ነጊርዋ። ሞባይሉ ዓጺውን ሒዝዋ ከይዱ። ዶክተር ሻም ላንጋ ላንጋ ኮነ። በቲ ሓደ ብኽንደይ ግድን ንሳራ ረኺብዋ ድምጻ እውን ሰሚዑ እዩ። በቲ ካልእ ወገን ድማ ኮኾብ ሃለዋት ኣጥፊኣ ኣብ ጥቕኡ ተደርብያ ነይራ። ንመነን ከም ዝሕግዝ ይሕርብት ኢልዎ። ሰለስተ ኣጻብዕቲ ናይ የማነይቲ ኢዱ ፈልዩ፣ ኣብ ክሳድ ኮኾብ ኣጸጊዑ ረስኒ ኣካላታ ርእዩ፣ ኣብ ዕውለት ከም ዘላ ተረዲኡ፣ ነታ ኣብ ሳሎን ዝደርበያ ቴሌፎኑ ተመሊሱ ኣብ እዝኑ ኣጸጊዕዋ። ዓው ኢሉ፣ "ሃሎ፣ ሃሎ!" ደጋጊሙ ሞባይሉ ጠሚትዋ። ከም ዝተዓጽወት ተረዲእዎ ብሕርቃን ኣእጋሩ ገይሩ ነቲ ምድሪ ቤት ቀልዖ። ተቐላጢፉ ናብ ኮኾብ ተመልሰ። ሓፍ ኣቢሉ ካብ ሳሎን ናብ መደቀሲ ዓራት ወሰዳ። ንእሽተይ ጨርቂ ማይ ኣጠልቅዩ ኣብ ግንባራ ኣቐሚጡ ናብታ ናይ ወሊድ ቴሌፎን ደጋጊሙ ፈተነ። እታ ቴሌፎን ከምታ ዝቐነየታ ብዓረብ ጌራ መስመር ከም ዘየለ፣ ጸኒሑ ክፍትን ከም ዘለዎ እያ ትነግሮ ነይራ። ኣይቀበጸን። ኣብ ምድሪ ቤት ገዝኡ የማን ጸጋም እንዳዘረ ደጋጊሙ ፈቲኑ። ድሕሪ ክንደይ ግን ቀቢጹ። ሞባይሉ ኣብ ሳሎን ደርብዩ ብጉያ ናብ መደቀሲ ኣትዩ ንኮኾብ ደሃያ ገበረ። ኮኾብ ኣይተበራበረትን። ኣብ ርእሳ ግን ከቢድ ረስኒ ነይርዋ። ዶክተር ሻም ሞይኡ ስለ ዝኾነ ብዙሕ ኣይተሸገረን። ሕክምና ክወስዳ እውን ኣይደለየን። ባዕሉ ዝኽእሎ ስለ ዝኾነ ኣብ ገዝኡ ክውድኣላ ምዃኑ ርግጸኛ ነይሩ። ካብ መደቀሲኡ ናብ ሳሎን ተመሊሱ መጋረጃ ኣልዩ ናብ ከተማ ማዕድዩ እንዳጠመተ ክልተ ኣእዳዉ ንድሕሪት ጠውዩ ምሉእ ሓሳባቱ ብሳራ ተወረ። እምዋእ፣ እዚኣ ኸ እንታይ ኮይና ትበሃል? ባባ፣ ኣብ ዘይወጸ ሻኼላ ኣእቲኻኒ። እዛ ምስኪን ቆልዓ ብኻ ትተርፈኒ ዝነበረት። ምሉእ ህይወቱ ጭንቀት ዝበሃል ቀሪብዎ ዘይፈልጥ፣ ኣብቲ ቅንያት ግን ድቃስ ዝበሃል እውን ኣይወስዶን ዝነበረ። ቴሌፎኑ ክትደሀ ሰሚዕዋ። ብጉያ ከይዱ ርእይዋ። እታ ዝተጸበያ ናይ ሊብያ ናምበር ግን ኣይኮነትን ተደዊላቶ። ዓርኩን መሳርሕቱን ስለ ዝደወለሉ ኣብ እዝኑ ዓጸዎ። ተመሊሱ ኣብ ሳሎን ኮፍ ኢሉ ሓሳባት ኣብ ርእሱ ኣመላለሰ። ንኮኾብ ናብ ርእሱ ኣምጺዋ፣ ንሳራ እውን ስኢልዋ። ንመነን እዩ ክውድኣላ? ንመነን እዩ ኸ ዘፍቅር? ሳራ ዶ ዋላስ ኮኾብ? የወዳድረን እዩ ነይሩ። ኮኾብ ከም ትሕሾ እዩ ዝኣምን። ንሳራ ድማ ይድንግጸላ። እዚ ኩሉ ተሕልፎ ደላ ሽግር ብሰንከይ እያ ይብል። መልክዕ ኮኾብ ክሰግሮ ዓቕሚ ነበሮን። ገለ ጭካነ ርእላ እዩ። ግን ትትጭክኖ ዝነበረት ነገር ጓል ስለ ዝፈተወቶ ዕላማ ክትሃርም ከምኡ ትገብር ከም ዝነበረት ባዕሏ ምኽንየላ። ንሳራ ካብ ዘላቶ ጸገም ከውፃ ምስ ኮኾብ ግን ክውድእ ኣብ ውሳነ ክበጽሕ ቁርቢ ተሪፍዎ ነይሩ። ምስ ሕልንኡ ግን ካልእ ባእሲ ተፈጥረ። ካብ ሳሎን ተሲኡ ናብ ፊኒስትራ ተመልሰ። ሕራይ ንሳራስ ክውድአላ ሓሰብኩ። ግን ሳራ ካብ ሊብያ ካብ ሱዳን ከመይ ጌራ ከይተተንከፈት ክትመፀኒ ትኽእል? ተረፍ ራሻይዳ ክእክብ ማለት ድዩ? ፍጹም ኣይገብሮን እየ። እቲ ሓቀኛ ውሽጡ ዘሳቀዮ ዝነበረ ሓቀኛ ሓሳባቱ ብልሳኑ ንሱ ንባዕሉ ደገሞ። ንሱ ሳላ ኣቦኡ ጽቡቕ ናይ ሓላፍነት ጽፍሒ ዝነበሮ ብኣየሩ ገይሩ ብንሽትኡ ሽወደን ኣትዩ። ግቡእ ትምህርቲ እውን ረኺቡ ተማሂሩ። ዶክተር ሰሪሑ ወይ ካልእ ጻዕሪ ጽዒሩ ዘይኮነ ነቲ ዝነበሮ ገንዘብ ኣኪብዎስ ደው ይበለሉ ኣቦኡ ሓላፍነቱ ተጠቂሙ ሰባት እንዳስገረ ዝተኣስሩ እንዳፈትሐ ዝኣከቦ ኣሽሓት ገንዘብ እዩ ንዶክተር ሻም ልዕሊ ሰብ ከም ዝሰፍር ገይርዎ ነይሩ። ከምዚ ድሕረ ባይታ ዘለዎ ዶክተር ሻም ብሊብያ ከም በዓል ኣቦኡ ዝኣመሰሉ ጨካናት ዝሸጥዎም ኣሕዋቱ ተረፍ ረሻይዳ እንዳበለ ይጸርፎም ነይሩ። ንሳራ ብስእላ ርእዩ ምስ ፈተዋ ብኣየር ከውፃ ብዙሕ ይጽዒሩ፣ ግን ኣይኮነሉን። ኣቦኡ ፈቲኑ እውን ኣይሰለጦን። ሓንቲ ዝነበረቶም ኣማራጺ ብመኪና ሱዳን ከእትውዋ እያ። ካብ ኣስመራ ሓንቲ ከይኮነት ላንድ ክሩዘር ተሰቒራ ሱዳን ዝበጽሐት ሳራ ካብ ሱዳን ናብ ሊብያ ክትከይድ ከላ ግን ዕጫ ኣሕዋታ ኣይሰሓታን። ዶክተር ሻም በቃ ወሲኑ ነታ ልቡ ትወስድ ዝነበረት ኮኾብ ክውድኣላ የበለ። እንተ ንሳራ ግን ካብ ዘላቶ ጸገም ከናግፋ ምስ ነብሱ ቃላት እዩ። ምስኣ ተመሪዑ ብሓንሳብ ክነብሩ ግን ፍጹም ኣይከውንን ኢሉ ወሰነ። ሂማን ከም ቀደማ ንሕዋታ እንዳዘረት ዳየን ትፈልጥ፣ ጸገመን ድማ ትሓተን። ምናልባት ወርሓዊ ጽግያት ዝሳቀየን እንተሃልየን ድማ ሓቢኣ መድሃኒት ትህበን። ጸላዕላዕ ዝብለን እንተሃልየን ድማ ዝሓሸ ቦታ ትህበን። ሂማንን ሾልቀን ልክዕ ከም ኣሕዋትዮም ዝራዳዱን ዝተሓጋገዙን። ሂማን ጸዊዓ ከም ዝግበር እንተኢላቶ ሾልቂ ኣያብያን እዩ። ሾልቂ ከምኡ ግበር እንተኢለዋ ድማ ሂማን ኣይተኣብዮን። ቫንዳም እውን ምስኣቶም እዩ ኣብቲ መኽዘን ክነብር ጀሚሩ። ምስኦም ግን ኣይነበረን። ሓሳዊ ለኽባጥ ስለ ዝኾነ ምስቲኦም ደላሎ መሓዮ ኮይኑ ዝሓሸ ቦታ ረኺቡ ድሮ እንዳገበለ እዩ ዝኸይድ ነይሩ። ኣብቲ መኽዘን ብገዛእ ፈቓዱ ዘሳቅዮም ብዙሓት እዮም ነይሮም። ዘዝመጻ ሓደሽቲ ዋልድ እውን ንሱ እዩ ኣሕሊፉ ዝህበን። ዝኸፍለሉ ስኢኑ ኣብቲ መኽዘን ነዊሕ ገይሩ ከብቅዕ፣ ድሮ ግን ቦታን ዕድልን ረኺቡ ልክዕ ከምቶም ደለልቲ ሕማቕ ቃላት ክጥቀም ጀሚሩ ነይሩ እዩ። ሾልቂ ግን ምስ ኣሕዋተይ ይሕሸኒ ኢሉ። ሂማን ድማ ክስዕኑ ከለዉ ከም መዝሓሊት ስምዒቶም ትኾኖም። ኣሕዋታ ድማ ትረድእ። ብጸግዒ ጀሚራ ንኹለን ጸገመን እንዳሓተተት መጽያ ኣብ ጥቓ ሄርሞን ኮፍ ኢላ፣ "ሄሬ፣ ከመይ ኣለኺ?" "ጽቡቕ፣ ኣነ ዳ ጽቡቕ ኣለኹ። ዝኾነ ሽግር ኣሎ ድዩ?" "ኣይ፣ ወሊድኒ፣ ዝኾነ ጸገም የብለይን ሂማነይ ሽኮር። ኣነ ድሓን እየ። ግን ንሳራ እባ ዝኾነ ጸገም ተልይዋ ሓተት እያ። ቀጻሊ እያ እኮ ትሓምም ዘላ።" ሄርሞን መልእኽታ ኣመሓላለፈት። ሂማን ናብ ሳራ ዝነበረቶ ኣንጎሎ ሰጎመት። ንሳራ ጽቡቕ ጌራ ሰላም ኢላታ ኮፍ በለት። "ሃይ ሳሪ፣ ተላሊና ኢና ምሽ?" "እወ፣ ተላሊና።" "ጽቡቕ፣ ኣነ ሓፍትኺ እየ፣ ሕራይ? ካብ ሓፍትኺ ፈሊኺ ከይትርእኒ?" "ኖ፣ ኖ፣ ኣይርእየክን እየ። ዋላ ኸማን ኣደይ ኢኺ።" ሳራ ኣዲኣ ዘኪራ ንብዓት መለቋ። ንሂማን ርኢ ምስ ኣበለታ፣ በቲ ተሪኣ ዝነበረት ሓልዮትን ፍቕርን ኣዲኣ ኮይና ስለ ዝተሰምዐታ፣ ምስሊ ወላዲታ ኣብ ገጽ ሂማን ስኢላ ኩሉ ናይ ውሽጣ ከይሓብአት ክትዕላ ምስ ነብሳ ተሰማምዐት። እንታይ ኢላ ክትሓታ እያ ተጸበየት። "ሳሬ፣ ንሕና ኩልና ኣብዚ ዘለና ሓደ ጸገም እዩ ዘለና። ግን ዓይነቱ ይፈላለ። ተረዲእክኒ? ስለምንታይ ግን ንሕና ኣብዚ ክንሳቐ ተመሪጽና ዋላ ዘይምለስ ሕቶ ይኹን እምበር፣ ኣነ ብወገነይ ፈጣሪ ተመስገን እየ ዝብሎ።" "እወ፣ ሓቅኺ ሂማነይ፣ ኣነ ኸማን እኮ ተመስገን እየ ዝብሎ።" "ብራቮ ሳሪ። ሕጂ ዝኾነ ጸገም እንተሊክን ኣየልልኒ። ትሓምለኻ ሓቀይ? ከመይ ዝገብረኪ ዘሎ?" "እንድዕቲ ሂማነይ፣ ከመይ እሞ ክብሎ እየ? ተጠኒስካ እሞ ከመይ ዝገብረካ ሂማነይ?" ነብሲ ሳራ ብፍርሒ ፈጥፈጥ ክብል ጀሚሩ። ንኸብዳ ብኢዳ ክድህስሶ እያ ቀንያ። "ቀጮጮ ይብለክ ኣሎ ድዩ? ዝኾነ ተምላስ ከይመጸኪ?" "እወ፣ ከምኡ ተገይርካ ጠኒስካ ማለት ድዩ?" ሂማን ሰንቢዳ ናብ ከብዲ ሳራ ጠመተት። ከብዲ ሳራ ባዕሉ እዩ ዝዛረብ ነይሩ። ኢዳ ሰዲዳ ከብዲ ሳራ ሓዘቶ። ሳራ፣ ዝኾነ ዓመፅ ኣጋጢምክ ነይሩ ድዩ? እወ ተዓሚፀ እንዴ። ጠኒሰ ማለት ድዩ? እውይ ትዕድለይ። ኣንታ ኣምላኽ፣ ኢማነይ ጠኒሰ ድዩ? ደሓን ኣጆኺ፣ ጸገም የብሉን። ንኣሕዋትኪ ዘጋጥመን ይጋጢመኪ። ኣቲ ኢማነይ፣ ክንደይ ትጭክኒ። እንታይ ኮይኑ እሞ ጸገም ዘይብሉ? ውይ፣ እንታይ ደኣለይ ድገብሮ? ስቕ ባበል እሞ ሰብ ከይሰምዓና። ትፈልጥዮ ዲኺ እቲ ወዲ? ኣይፈልጦን እየ። ከመይ ገይረ? ካብቶም ጨውዮምና ዝነበሩ ወታደራት እዮም እኮ ዓሚጾምኒ። ሓደ ኸ ኣይኮነን? ኣይኮነን። ከመይ ገይሩ ሓደ ክኸውን? ሰለስተ ኮይኖም። ኖ፣ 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 በቃ ደሓን። ኣጆኺ፣ ኣጆኺ ትብከይ። ኣጆኺ ሳራ፣ ሕራይ። ሂማን ካብ የዕንታ ንብዓት ክወፅእ ጀሚሩ። ኩሉ ህይወታ ዘኪራቶ። ብኣይ ክውዳእለን ኢላ ለይትን መዓልትን ህይወታን ዕድላን እንዳኸፈለት፣ ገና መዓንጣ ዘይቆጸራ ቆልዑ ቀጻሊ ካብ መን ምዃኑ ዘይፈልጦ ጥንሲ ሒዘናላ ክመጻ ኣይተቐበለቶን። ንባዕላ ዘሕለፈቶ ሽግር ኣብ ሓንጎላ ተሳእላ። ሳራ ንሂማን ሓቒፋ ሒዛ በኸየት። ኣብ ጥቐን ዝነበራ እውን ኩለን ተሓቋቒፈን ይበኽያ። ብኽያት ይዓቕመን፣ ካልእ ዝገብሮ ኣይነበረንን። ሳራ "እንታይ እየ ዝገብሮ? ንመን እየ ዝነግሮ?" እንዳበለት ተነኽነኸት። ማዕጾ ጋም በለ። ወሊድ ወሰዳ መራዊት እያ መጽያ። ጽቡቕ ክዳን ጌራ፣ ርእሳ ተመሺጡ፣ ካልእ ጓል መሲላ እያ መጽያቶም። ኩሎም ቶም ሓደስቲ ሰንቢዶም። እቶም ኣብኡ ዝጸንሑ ነባራት ግን ኣይገረሞምን። ናብ ገጻ እዮም ጠሚቶማ። ክዳና ቀይራ እምበር፣ የዕንታ ብንብዓት በርበረ ይመሲሉ ነይሩ። ትኽ ኢላ መጽያ ኣብ ጥቓ ሂማንን ሳራን ኮፍ በለት። ሳራ ንመርሃዊት ርእይ ምስ ኣበለታ፣ ዓው ኢላ ኣውያት ደርግሐቶ። ኩለን ተተሓሒዘን እንዳተቐባበላ ነቲ መኽዘን ኣናወጽኦ። ኣድሓኖም ንፍናን ሰብ ኣለኒ ኢልዎ ከይዱ፣ ሰብ ሒዙ ግን ተመሊሱ። ነቲ ሒዝዎ ዝመጸ ሰብ ድማ ምስ ፍናን ኣላለዮ። ኣድሓኖምን ሒዝዎ ዝመጸ ጋሻን ክልቲኦም ክዕልሉ ከለዉ፣ ፍናን ግን ነታ ዝጀመራ መጽሓፍ እዩ ዘንብባ ነይሩ። ኣብ ገለገለ ጽሕፈት ኣድሓኖም ምንባብን ምርዳእን ይኣብዮ እሞ ምልክት ገይሩሉ ይሓልፍ። ኣድሓኖም ነቲ ጋሻ ፋኒዎ ተመልሰ። ከፋንዎ ከሎ ክልቲኦም ኣይተረዳድኡን። ክበኣሱ ከለዉ ፍናን ይሰምዖም ስለ ዝነበረ፣ "ኣድሓኖም፣ እንታይ ደኣ ዝተረዳዳእኹም ኣይትመስሉን? እንታይ ካ ድዩ?" "ወዲ ሓትነይ እንድዩ ክምዕዶ ኢለ ጸውዐዮ። ኣናዊጽዋ እኮ እዛ ፌስቡክ። ክውዕ ጉድ እዩ። እንታይ እዩ ዝብል? እንታይ ከ ዘይብል? ዘይጸርፎ ሰብ የብሉን። ንኹሉ ሰብ እዩ ዝጸርፎ። እሞ ኸ ክገርመካ፣ ምሁር እዩ እኮ፣ ግን ኣምላኽ ሳድስት ገይሩ ፈጢርዎ። ምስ ዝኾነ ሰብ እዩ ክሰማማዕ ዘይክእል። እዚ ኩሉ ትምህርቱ መሳርሒ እቶም ዝበልኩኻ ጓሓፋት ፖለቲከኛታት ክኸውን ከሎ ከመይ ይሓዝሉሉ መሲልካ? ጊደፍ፣ ግዜ ኣሎ። ፌክ ኣካውንት ኣውጺኻ ስለ ዝተጻረፍካ ዝተሓባእኻ ከይመስለካ። ከምዚ ኸማይ ዝፈልጡኻ ብዙሓት ኣለዉ። ጽባሕ ንግሆ ምስ ሰብ መሐወሲ ከይትስእን፣ ንደቅኻ ሕማቕ ታሪኽ ከይትገድፈሎም እየ ክብሎ ጸኒሐ። መን ድዩ ሽሙ? እንድዕሉ? ሽሙ ደኣ ካብቲ ናይ ሳሕል ቦታታት እዩ ምጺእዎ። ንሱ ግደፎ። እንተ ገደፍካዮ ጽቡቕ፣ እንተ ዘይኮነ ግን ስእልኻ ገይረ ከጋልጸካ እየ ክብሎ ጸኒሐ።" ፍናን ድሕሪ እታ ዘረባ ካልእ ሕቶ ኣይቀጸለን። ናብ ናቱ ሕቶ እዩ ኣትዩ። ንድሕሪት ተመሊሱ ነተን ምልክት ዝገበረለን እንዳዘከረ ነድሓኖም ሓተቶ። "ኣድሓኖም፣ እዘን ኣብ መጽሓፍካ ዘለዋ ቃላት ኣበሃህላኸን ኣይተረድኣንን። ኣብ ዝተደርሰ ድራማ ኣይትዋስኡ ኢልካ ጽሒፍካ ኣለኻ። እንታይ ማለትካ እዩ? እቲ ድራማ ኸ እንታይ እዩ?" "ብራቮ! ብልሕኻ ኣድኒቐዮ። እታ ዝፈትዋ ኣበሃህላ ኢኻ ኣምጺኻለይ። ትፈልጥ ኢኻ፣ ኣነ ኣንጻር ምዕባለ ዓለምን ኣንጻር ፖለቲከኛታትን ዝኸይድ መርገጺ እዩ ዘለኒ። ምዕባለ ዓለም ንደቂ ሰባት ኣይጠቐሞምን። እኮ ደኣ ኣልሚስዎም። ንእምነቶም፣ ንልምዶም፣ ንባህሎም ምክብባሮም ተፈታቲንዎ እዩ። ካልኣይ፣ ዓለም ክትምዕብል ከላ ሓሲማ፣ ደቂ ሰባት ድማ ምስ ተምሃሩ ደንቂሮም። ኣብ ዓለምና ዘለዉ ፖለቲከኛታት ኩሎም ደረስቲ እዮም። ሓደገኛታት ደረስቲ ኸማን። ሓደ መራሒ ናብ ስልጣን ክመጽእ ከሎ፣ እተን ዘድምጸን ቃላት ህዝቢ ዝፈትወንን ክሰምዐን ዝደሊ ቃላትን እየን። ሽዑ ኩሉ ሰብ እዩ ዘጠቓዓሎም። ክገርመካ፣ ኩሉ ስነ ታሪኽ ይኹን ፖለቲካዊ መጽሓፍቲ ናይዚ ዓለም ዘወር እንተኢልካዮ፣ እከለ ዝበሃል መራሒ ንህዝቡ ከምዚ ቃል ኣትዩሉ ነይሩ ይብሉኻ እሞ፣ ኣብታ መጽሓፍ ግን ካብተን ዝኣተወን ቃላት ሓንቲ እውን ትኹን ከምዚኣ ገይሩ ከይበሉኻ እታ መጽሓፍ ትውዳእ። ንኣብነት ኣብ ዞባና፣ ኣብ ኣፍሪቃ ማለት እየ፣ ዘለዉ መራሕቲ ኣስተውዒልካሎም ትፈልጥ ዶ? ንህዝቦም ከም ድላዮም እዮም ዝገብርዎ። እዛ ሃገር ፍተውዋ እንተኢሎሞ እቲ ህዝቢ ይፈትዋ፣ ፍቕሪ ይህባ። ጽልእዋ እንተኢሎሞ ድማ ይጸልእ። ተዋጋእ እንተኢሎሞ ይዋጋእ። ተጻረፍ እንተኢሎሞ ይጻረፍ። በቃ፣ እቲ ዝገርመካ ኣብ ኣፍሪቃ ዘለዉ መራሕቲ እቲ ቀዳማይ ጸገሞም እንታይ መሲልካ? ብውልቃዊ ባህርያቶም ሃገር ስለ ዝመርሕዋ እዩ። ውልቃዊ ባህርያትካ ሕማቕን ጽቡቕን ክኸውን ይኽእል እዩ። ሃገር ግን ብሕግን ብስርዓትን ባይቶን እያ ክትምራሕ ዘለዋ። ኣሽሓት ጠባያትን ባህርያትን ዘለዎም ኣህዛብ ሒዝካ ንኹሉ ህዝቢ ከም ናትካ ባህርያትን ጠባይን ክሕዝ ትገብር እንተ ደኣ ኾንካ፣ ንስኻ እንዳጸደፍካ እቲ ህዝቢ ምሳኻ ይጸድፍ ኣሎ ማለት እዩ። ስለምንታይ እሞ ከምኡ ይኸውን? እስኻ ትጸድፍ እንተ ደኣ ኣለኻ ኾንካ፣ ከም ባህርያትካ ዘለዎ ህዝብኻ እውን ምሳኻ እዩ ዝጸድፍ ማለት እዩ። ሕጊ እንተሎ ግን ኩሉ ግዜ ስርዓት ኣሎ። እዋ፣ እሞ ስለምንታይ ከምኡ ይገብሩ? ሕማቕ ምዃኑ ኣይፈልጡን እዮም ማለት ድዩ? ኖ፣ ህዝቢ ኣፍሪቃ ንቑሕ ስለ ዘይኮነ ብኸምዚ ጥራይ ኢና ክንሕዞ ንኽእል ዝብል ኣተሓሳስባ እዩ ዘለዎም። ዲሞክራሲ ኣብ ኣፍሪቃ ኣይሰርሕን እዩ ዝብል እምነት እውን ኣለዎም። በቲ ሓደ ወገን ሓቆም እዮም። ህዝቢ ኣፍሪቃ ዲሞክራሲ ማለት ድላይካ ምግባርን ድላይካ ምባልን ማለት ምዃኑ እዩ ዝርድኦ እምበር፣ ሕጊ ምፍራሕን ምኽባርን ማለት ምዃኑ ዝፈልጦ የለን። ስለምንታይ እሞ ዘይፈልጥዎ? ኣብ ኣፍሪቃ ዝተምሃሩ ሰባት የለውን ድዮም? ኣለዉ እባ። እቲ ዝተምሃረ ግን ነቶም ዘይተምሃሩ ክምህር ዘይኮነስ ክረግጾምን መሳርሒኡ ክገብሮምን እዩ ዝቐሎ። ኦ ማይ ጋድ! ኣድሓኖም፣ ንኣፍሪቃ ማራ ጸሊኣያ። ኣይትጽላእያ። ኣህጉርካ እንድያ። እምቧ፣ ኣብ ሃገርና ከምዚ ኣሎ ማለት ድዩ ኣድሓኖም? ሃገርናስ ኣፍሪቃ እንድያ ፍናን። ሓንሳብ፣ ሓንሳብ ንሰማማዕ እስከ። ኩልና ሓደ ጉዳይ መጺኡ ኣሎ እሞ ናብ ሓደ ንተኣከብ። ኣሕዋት፣ ባሕሪ ተኸፊቱ ኣሎ፣ ክንብገስ ኢና። ኩሎም ተሓቋቒፎም ሓጎሶም ገለጹ። ሓንሳብ ደታ መጀመርታ እባ ስምዑ። ነብሲ ወከፍ ሰብ 6,000 ዶላር ክኸፍል ተባሂልና ኣለና። ስለዚ እቶም ክንከፍል ንኽእል ከፊልና ንውጻእ። ክልተ ቴሌፎናት ተዋሂበናን ኣለዋ። በብታራ ክንውድአን ኢና። ኩሎም ኣባላት እታ መኽዘን ብሓንሳብ ኮይኖም ሓጎሶም ክጽንብሩን ክጭድሩን ከም ዘይጸንሑ ገጾም ቅይር በለ። ሾልቂ፣ ኣብዚኣ እሞ ዕድል ሃበኒ። ወላይ እዛ ጉዳይ ነገር ጥዕና ኣይትመስልን እያ። ይትረፈና። ትማሊ ትማሊ ኣርባዕተ ግዜ ከፊልና፣ ሕጂ እንደገና 6,000 ክፈሉ ክብሉና፣ ያ ረቢ ዘይፈትዎ ስራሕ ትሰርሑ ኣለኹም። ወዲ በሽር፣ ኣነ ኣይኮንኩን እኮ ከምኡ ኢለካ። ከምኡ በሎም እኮ ተባሂለ ዝብለካ ዘለኹ። በቃ፣ እቶም ክትከፍሉ ትኽእሉ ሰባት ከፊልኩም ውጹ። ኣምላኽ ንዓኻትኩም ይኹን። እቶም ዘይብልና ሰባት ከኣ ዕድልና ንጽበ። ሓንሳብ ሓንሳብ ኣብዚኣ እሞ ዕድል ሃበኒ። ኣይንኸፍልን ኢና በሎም ያኸ። እምቢ በሎም። ኣነ ስጋ ኣደ ማርያም ዘይከፍል። ኣቱም ኣሕዋት፣ እንታይ ንኸውን ኣለና? ትማሊ ኣብ ቅድሚ ዓይንና ለይለይ መንእሰይ ብኻራ ተሳሂሎሞ። ኣበይ ኣእትዮሞ ከማን ኣይንፈልጥን ኣለና። እንታይ ክሳብ ዝገብሩና ኢና ንጽበ ዘለና? ካብ ኩልና ዝወሓደ ኣርባዕተ ግዜ እቲ ሸይጡ ከፊሉ ዘሎ። ሕጂ ኸ ካበይ ኣምጺና ኢና ክንከፍል? ኣታ ንገረልና ኢኻ ኣታ። ኣታ ዋላ ብሓንሳብ ጌርኩም እንዶ በቃ ብሓንሳብ ሕሩና በሎም ያኸ። ንሕና ንዓና ሞት ዕርፍቲ እዩ። ሓደ ኣብ መፋርቕ 30ታት ዝርከብ መንእሰይ እዩ ብዘይ ፍቓድ ካብ ማእከል ተሲኡ ናይ ኣንጸርጽሮት ቃላት ተዛሪቡ። ኣብቲ ገዛ ጫቕጫቕ ተፈጥረ። ሾልቂ ስቕ በሉ ተበለ ምስማዕ ኣብዮሞ። ዘንጸርጽር የንጸርጽር፣ ዝበኪ ድማ ይበኪ። ወሊድ ምስ ቫንዳም ናብ ውሽጢ መኽዘን ኣተወ። ክፍጠር ዝኽእል ስምዒት ስለ ዝተረድኦ ሓለውቱ ኣብዚሕዎም እዩ መጺኡ። ኩልኹም ስቕ በሉታ። ስምዑ፣ ትማሊ ኣብ ቅድሚ ዓይንኹም ብኻራ ዝወደቐ ሰብ ርኢኹሞ ኢኹም። ሎማዓንቲ እውን ነብስኹም ክትሕስሙ ዝደለኹም ሰባት ዘለኹም ኢኹም ትመስሉ። ዝተነገረኩም ትገብሩ ያኸ ትወጹ። ተዘይከፊልኩም ድማ ኣብዚ ትጨኑ። እንታይ ጫቕጫቕ ዘብል ኣለኩም? ሳራ ትበሃል ኣላትኩም ዶ? ንዑ ውጺ። ሳራ ሽማ ክጽዋዕ እንዳሰምዐት ኣስቀጥ ኣቢላ። ቫንዳም ግን ስለ ዘለለያ ከይዱ ብኢዳ ስሒቡ ኣምጽኣ። ወሊድ መልእኽቱ ኣመሓላሊፉ ንደገ ወጸ። ቫንዳም ግን በይኑ ምልስ ኢሉ፣ ስምዑታ፣ እቲ ትማሊ ዝተሃረመ ወዲ ኸኣ ኣይመተን። ኣብ ሕክምና የእቲናዮ ኣለና። ከይትሕስዉ፣ ምሕሳው ስራሕኹም እንድዩ። ነቶም ወለዲ ኣብ ካልእ ሽግር ከይተእትውዎም። ኣቐዲማ የማን ነጊራቶም ስለ ዝነበረት፣ እቶም መቕርቡ ዝበሃሉ ቢብን ማዕርግን ምስኡ ዝመጹ ካልኦትን በቲ ዝተባህልዎ ብዙሕ ኣይተገረሙን ኣይሰንበዱን። እታ ቴሌፎን ናብ ኩሎም ክትዘውር ጸኒሓ ናብ ማዕርግ በጽሐት። ማዕርግ ሓንቲ ቴሌፎን ኣብ ርእሱ መጸቶ። እታ ቁጽሪ ቴሌፎን ናይ ቴድሮስ ዓይነ ስውር እያ። ቴድሮስ ኣብ ኤርትራ ገዲፍዎ ዝወጸ ዓርኩ እዩ። ኣብ ሱዳን ከሎ ኣብቲ 5 ዓመት ክሽገር ከሎ በቲ ናይ መኪና ሽያጥ ገንዘብ ዝተረፈ እዩ ዝናበር ነይሩ። 30,000 ናቕፋ ተረፍ ስለ ዝነበሮ ገለ ሓገዝ እንተኾኖ ንቴድሮስ ደዊሉ ረኸቦ። ሃሎ ቴድሮስ፣ ኣነ ማዕርግ እየ። ማዕርግ? ማዕርግ ኢልካኒ? ማዕርግ እየ፣ ጽቡቕ ኣለኻ። ኣታ ማዕርግ፣ እንታይ ኮንካ ጠፊእኻ? ደሓን እየ ቴዲ ሓወይ። ብዝኾነ እዛ ቴሌፎን ናይ ሊብያ እያ። ኣብ ሊብያ ተኣሲረ ኣለኹ ቴድሮስ ሓወይ። እውይ፣ እንታይ ትብል ኣለኻ? ብዙሕ ገንዘብ ክፈል ተባሂለ ኣለኹ እሞ ክንደየናይ እኮ ከይከፍሎ፣ ግን እቲ ሓቂ ክነግረካ ኢለ እየ ደዊለልካ። ደሓን ንገረኒ ማዕርግ ሓወይ፣ ዓቕመይ ክሕግዘካ እየ። ማዕርግ እቲ ብዝሒ ገንዘብ ሃንደፍ ኢሉ ክነግሮ ኣይደለየን። ናቱን ናይ ሄርሞንን 12,000 እዩ ዝመጽእ። ናይ ቢቢ እንተ ደኣ ተሓዊስዎ እውን 18,000። ናቱን ናይ ሄርሞንን ጥራይ ክጽዋዕ ኣይክእልን እዩ። ምኽንያቱ ናብ ቢቢ ጥምት ምስ ኣበለ ቢቢ ክጥምቶ ስለ ዝጸንሐ ዓይኒ ንዓይኒ እዮም ተጠማሚቶም። ስቕ ኢሉ ካብ ኣፉ ዝኾነ ቁጽሪ ኣየውጸን። እታ ቁጽሪ ገና ከየውጽኣ እንከሎ ግን ዕረፍቲ ሂብዎም ዝቐነየ ኣብ መንጎ ሊብያውያን ዝነበረ ውግእ ዳግማይ ተኸፍተ። ዝነበርዎ መኽዘን እውን ብተኹሲ ክብሳዕ ጀመረ። ክቡራት ሰማዕቲ፣ መበል ሻውዓይ ክፋል ዛንታ ሃይስኩል ኣብ ሓምሻይ ምዕራፍ ኣብዚ ተዛዚማ ኣላ። ኣብ ዝመጽእ ዘሎ ቀዳም መበል ሻሙናይ ክፋል ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና፣ ኩላትና ዘለና ርእይቶ ክንጽሕፍ ንኽእል ኢና። ሰናይ ቅነ።